ሰላም ክቡራት ተኸታተልቲ ማራ ኢንተርቴይንመንት። ሕጂ ድማ ኣብ ገዛ ወረቐት ኢና ንርከብ ዘለና። ፍሉይ መጸዊዑ ድማ ቡምባ ብራይት ይበሃል። እዚ ቤት እዚ መምህር ጣዕመ ተወሊዱ መድሓንቱ ዝተቐበረሉ፣ ህይወት ንእስነቱ ዘሕለፈሉ ቤት እዩ። ሕጂ ድማ ምስ መምህር ጣዕመ ንእሽተይ ዕላል ክትህልወና እያ። ንቕደም በሉ። ሕራይ መምህር ጣዕመ፣ ከመይ ውዒልካ? እግዚኣብሔር ይመስገን። ከመይ ውዒልኪ? መድሓንትኻ ዝተቐብረላ፣ ተወሊድካ ዝዓበኻላ ቤት ምርካብና እንታይ ፍሉይ ስምዒት ይስምዓካ ኣሎ? እወ፣ ድሕሪ ነዊሕ ዓመታት መጽየዮ። ክመጽእ ከለኹ መቸም ንዓኹም ተዘክሮ ኣይጠፍኣክን እዩ። ናይ ምድፍናቕ ድየ ክብሎ፣ ገለ ነገር ስምዒታት፣ ውሽጣዊ ስምዒት ዝስምዓካ እዩ። ምኽንያቱ ድሕሪ ነዊሕ ዓመታት እየ መጽየ ዘለኹ። ብዝኾነ ግን ደስ ኢሉኒ። እንቋዕ ደስ በለካ። እስከ ብዛዕባ ህይወት ንእስነትካ፣ ኣተዓባብያኻ፣ ገለ ኣብዚ ገዛ ትገብሮ ዝነበርካ፣ ብዛዕባ ስድራኻ ገለ ቁሩብ ኣዕልለና። እወ፣ በቲ ቀንዲ ኣብዚ ስድራይ ኣብዚ ንኽመፁ ወይ ድማ ኣነ ኣብዚ ንኽውለድ ዝኸኣለኒ፣ ኩሎም ኣሕዋተይ፣ ትሽዓተ ኣሕዋት ኢና። ሓደ ጥራይ ኣብ ዓዲ ተወሊዱ፣ እቶም ሽዱሽተ፣ I mean፣ ሓሙሽተ ኣብ ኣስመራ፣ ሓደ ኣብ ዓዲ ተወሊዱ፣ እቶም ሓሙሽተ ከዓ ኣብ ኣስመራ እዮም ተወሊዶም ዓብዮም። ኣነን ምንኣሰይ ሓወይን ኣብዚኣ ተወሊድና። ኣብዚ ምኽንያት መምፅኦም ድማ ኣቦይ ሰራሕተኛ ናይ እንዳ ኢንኮደ እዩ ነይሩ። ኣብዚ ብስራሕ ተቐይሩ መፅኡ፣ ቡልጋርያ ዝበሃል ቦታ ኣሎ። ኣብኡ ብስራሕ ምስ ተቐይሩ ምስ መፀ፣ ኣብዚ ኣነን ምንኣሰይ ሓወይን ተወሊድና። ናይ ስድራናስ በኹሪ ናይ ከረን እየ ማለት እዩ። ኣብዚ ከምዚ ክትብል የፀናሕኪ፣ ኣብዚ እያ መድሓንተይ ተቐቢራ። ኣብዚ በቃ ኩሉ ክሳብቲ ናይ መባእታን ናይ ማእከላይን ካልኣይን ደረጃ ትምህርተይ ኣብዚ ተማሂረ። ኣብዚ ምኽንያት መውለደይ ወይ ድማ ኣብዚ ዓዲ ወይ ከዓ ኣብ ከረን ክውለድ ዝኸኣለኒ ምኽንያት በዚ እዩ። ሰላም ክቡራት ተኸታተልቲ ማራ ኢንተርቴይንመንት፣ ሕጂ ድማ ኣብ ቀጽሪ ቤተክርስትያን እንዳ ማርያም ኢና ንርከብ። ምስ መምህር ጣዕመ ንእሽተይ ጻንሖት ኣላትና፣ ንቐደም በሉ። ሕራይ መምህር ጣዕመ፣ ከምዚ ትሪኦ ኣብ ቀጽሪ ቤተክርስትያን እንዳ ማርያም ኢና ዘለና። ቀንዲ ናብዚ ሒዘካ ዝመጻኹሉ ምኽንያት ከኣ ምስ መዕተዕቢትኻ ክዕልል ከለኹሲ፣ መምህር ጣዕመ ስነ ጥበባዊ ስራሓቱ መጀመርታስ ኣብ ቤተክርስትያን እዩ ፈሊምዎ። ብመንፈሳዊ ድራማታት እዩ ጀሚሩ ኢሎምኒ። ሓቂ እዩ ምሽ? እወ ሓቂ እዩ። መን ይጸልየካ? መንፈሳዊ ድራማታት ንክትዋሳእሲ ጽልዎታት ነይሩ ዶ ካብ ስድራኹም ወይ ካብ ከባቢኻ? ወዲ 10፣ 11 ዓመት ከለኹ፣ ገዛውትና ጥቓ ቤተክርስትያን ዘሎ ናይ ቤተክርስትያን ቅድስቲ ማርያም ቤተክርስትያን ናይ ከረን ቀረባ እዩ። ሕጂ እቶም ደቂ ገዛውቲ ዘለና ሓደ ዕድመ ዘለና መጺና ኣብቲ እንዳ ማርያም ዝነበሩ መዘምራን መጺናስ ተዋስኦታት ክገብሩ ከለውስ ንርኢ ኢና። ሕጂ ሓደ ግዜ ተዋስኦ ክንርኢ ኢልና ምስ መጻና፣ ኣብቲ ድራማ ሓወይ ይዋሳእ ነይሩ፣ ቦኽሪ ናይ ገዛና ሚካኤል ኣረፈ ዝበሃል ይዋሳእ ነይሩ። እታ ተዋስኦ ኸኣ ይዝከረኒ ብዛዕባ ጥፉእ ወዲ። ሓደ ወድስ ነቡኡ ምቅሊተይ ሃበኒ ኢሉ ምስ ኣገደዶ ምቅሊቱ ይህቦ እሞ ምቅሊቱ ወሲዱ ኣብ ከተማ ይዕንድር። ገንዘቡ ይዘርዎ፣ ምስ ፋይቶት ይኹን መስተ፣ ምስ ሰባት ገለ፣ መጨረሻ ኩሉ ገንዘቡ ምስ ወደአ፣ እቶም ምስኡ ኮይኖም ዘጥፍእዎ ዝነበሩ፣ ነቲ ገንዘቡ ዘጣፍእዎ፣ ኣብ መጨረሻ ምስ ጠለምዎ፣ ኣብ ዝኸዶ ምስ ጠፍኦ ናብ ኣቡኡ ምለስ። ኣቡኡ ተመሊሱ ኸዓ፣ ነብኡ ይቕሬታ ይሓትት፣ እሳ እያ እታ ድራማ። ኣጋጣሚ እቲ ቀንዲ ገጸ ባህሪ እዚኣ ዝዋሳእ ዝነበረ ሓወይ እዩ። በኹሪ ናይ ገዛና ሚካኤል ኣረፋይነ ይበሃል፣ ወዲ ረፈ። ንሱ ይሰርሓ ነይሩ። እቲ ጥፉእ ወዲ እሱ ኮይኑ ይዋሳእ ነይሩ። ኣብ መጨረሻ ዋዕ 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 ኢሉ ብጣዕሚ ዘሕዝን ህይወት ሳይ ምስ ሓለፈ ናብ ኣቦኡ ተመሊሱ ናብ ኣቦኡ ይቕሬታ ሓትት። ሕጂ ሽዑ ከማን ብመዝሙር ወይ ከዓ ብዜማ ገይሩ እዩ ነቦኡ ዝልምኖ። ኣላ እውን ክሳብ ሕጂ ዝፍልጥ እያ እታ መዝሙር። መጽየ ካቦይ ተቐበለኒ፣ መጽየ ካቦይ ተቐበለኒ፣ ኣነ ጥፉእ ወድኻ። እታ መዝሙር ናይ ከምዚ ገለ ናይ ስምዒት ወይ ሕንቕቕ ተብል መዝሙር እያ። ንሱ ከዓ ጽቡቅ ገይሩ ስለ ዝተዋስኣ፣ እሞ ከዓ ሓወይ ብምዃኑ ቆልዓ ስለ ዝኾንኩ ማለት እዩ፣ ሽዑ ነቢዐ። ልክዕ ናይ ብሓቂ ካብ ገዛና ጠፊኡ ንገዛና ዝምለስ ዘሎ ከምኡ ኮይኑ ሰሚዕኒ። ቀሺ ግርማይ ወይ ከዓ ዲያቆን ግርማይ፣ ኣብቲ ግዜ እቲ ዲያቆን ነይሩ፣ መጽሓፍ ቅዱስ ይምህረና ስለ ዝነበረ ድራማ ከስርሓኩም ይብለና። ሽዑ ንዓይ እንታይ ይብለኒ ነይሩ? ንስኻ ሲ ኩሉ እዚ ንጥፈታትካ ተልኣኾስ ናይ ሓውኻ ከይወሰድካ ኣይተርፍን ኢኻ። ንፉዕ ተዋሳኢ ክትከውን ትኽእል ኢኻ። እሞ ተዋሳኢ ኢሉ እንታይ ይብለኒ? ሽዑ እንታይ ይህበኒ? ናይ ልደት ድራማ። ልደት ክርስቶስ ክውለድ ከሎ፣ ክርስቶስ ቅድሚ ምውላዱ ኩልና ከም ንፈልጦ ገብርኤል መልኣኽ ወይ ከዓ ብስራታዊ ገብርኤል መልኣኽ ንቅድስቲ ማርያም የበስራ እዩ። ወዲ ክትወልዲ ኢኺ፣ ስሙ ድማ ኣማኑኤል ክትብልዮ ኢኺ እዩ ዝብላ። ንዓይ መልኣኽ ኮይነ ከም ዝዋሳእ ገይሩኒ፣ ጻዕዳ ክዳን፣ ባኮ መንገብገብ ሰሪሕና ኢና ንመጽእ። ዝጠራዕራዕ ናይ መርዓ ዝመስል ንዑ ከዓ ሳይ እናገበርኩ እየ ዝመጽእ። ደቂ ኣንስትዮ ስለ ዘይነበራና ከዓ ሽዑ ሓደ ቂሕ ዝበለ ወዲ ምጺና ከም ልብሲ ገለ ከዲና ማርያም ገይርና ዋሲእና እያ። በዚ ጀሚሩ እየ ማለት እዩ። ስነ ጥበብ ከም ተዋሳኢ ንመጀመርያ ግዜ ተዋሳእኹ ዋሳ እያ ማለት እዩ። ካብታ ብስረታዊ ገብርኤል ኮንካ ዝተዋሳእካላ ዝክሮ ፖርሽን እንተለካ እስከ ንእሽተይ በለና ካብኣ። ሽዑ እንታይ ዝብላ መልኣኽ? ወዲ ክትወልዲ ኢኺ፣ ስሙ ድማ ኣማኑኤል ክትብልዮ ኢኺ ዝብላ። ንሳ እንታይ ትብላ ሽዑ ብዜማ፣ ከማን ኣብ መንጎስ ብዘረባን ብዜማን ኢና። ግራት ብዘይ ዘርኢ፣ ሰበይቲ ብዘይ ሰብኣይ፣ ኣበይ ዝፈሪ ኢኻ ትብሎ። ንሱ ኸኣ እንታይ ይብላ? እስመ ኣልቦ ነገር ዘይሰኣኖ ለእግዚኣብሔር ምስ በላ፣ እንታይ ማለት እዩ ብትግርኛ ክትርጎም ከሎ? እግዚኣብሔር እሞ እንታይ ይሰኣኖ? ሽዑ እሳ እንታይ ትብሎ? ሽም እግዚኣብሔር ጸዊዑ፣ እግዚኣብሔር ዝሰኣኖ ነገር የለን ስለ ዝበላ፣ እሳ ኸኣ ብርኽቲ ስለ ዝኾነት፣ እንታይ ትብሎ? ይኩነኒ በከመ ትቤለኒ። እንታይ ማለት እዩ? ከምቲ ዝበልካኒ ይኹን። እወ፣ እዚኣ እያ። ብፍቓድካ፣ ከምቲ ፍቓዱ ዘይኮነ ፍቓድ ኣምላኽ ይኹን ማለት እዩ። ከምቲ ትብለን ዘለኻስ ይኹን። ኮይኑ ኸኣ ክርስቶስ ተወሊዱ። ብዛዕባ ከምዚኣ ተዘንቱ ነይራ እታ ድራማ ማለት እዩ። እታ ተዋስኦ ናይ መንፈሳዊ ሓወይ ዝዋሳእላ ዝነበረ ናይ ጥፉእ ወዲ ዝበልኩኺ እዚኣ እያ። ኣብዚኣ ኮይኑ ይዋሳእ ነይሩ። ልክዕ ኣብቲኣ ኮይኑ መጺኡ ካቦይ ኢሉ ነብኡ እንታይ ይገብር። ንሕና ኸኣ ቆልዑት ኮይንና ኣብዚ ፊት ንሪኦም ኣለና። እታ ውሽጠይ ተሰሚዕኒ ዝነባዕኩላ ዝበልኩ ማለት እዩ። ድሕሪኡ ኸኣ ኣነ፣ ንሶ በዓል ሓወይ ዘለዎ ንሜዳ ምስ ከዱ ንሕና ናቶም ቦታ ተረኪብና ማለት እዩ። ክዋሳእ ከለኹ ገብርኤል ብስራታዊ ገብርኤል ኮይነ ተዋሳእኩላ መልኣኽ ካብዚ ዝወጽእ፣ ካብዚ ገዛ ዝወጽእ፣ ካብዚ መዋስእና ቦታ መቀያየርና ኣብዚ ነይሩ፣ ካብዚ መንገብገብ ናይ ባኮ ገይረ ጠራዕራዕ ሒዘ ካብዚኣ ወጽየ ልክዕ ኣብዚ ኮይነ ንሳ ኸኣ ኮፍ ኢላ ትጸንሓኒ። ኣነ ሽዑ ብስራታዊ ገብርኤል ኮይነ የበስራ። ኣብዚኣ ኣብዚ ብዙሕ ብዙሕ ድራማታት ናይ መንፈሳዊ ሰሪሑ፣ ናይ ስቕለት በቶም ዓበይቲ ኣያታትና ብኦም ናይ ሙሉእ ናይ ስቕለት የሱስ ክርስቶስ ክስቀል ከሎ ክጋፍዕዎ ከለዉ ኩሉ ክምህር ከሎ ኣብዚ ተራእዩ። ንሕና ኸኣ ሰሪሕናዮ። ድሕሪኡ ኸኣ ናይ ስቕለት ናይ ልደት እናበልና ቀጺልና ማለት እዩ። ስለዚ እዚኣስ መሰረት ናይቲ መሰረት ጥበብ እያ። ናይ ጥበብ ናተይ ማለት እዩ። ሃሌሉያ። ቁሙ ወኣጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ንኸገርመኪ ወዲ 12 ዓመት ዲያቆን ከይነ። ከምቲ ኩልና ንፈልጦ ኣብ ቤተ ክርስቲያን ብግእዝ ኢና ንቐድስ። እዚ እቲ ብግእዝ ትቕድሶ ዝነበርካ ኣብዚ ሕጂ ዘለኻዮ ህይወት ስነ ጥበባዊ ህይወትሲ ሓጊዝካ ዶ? ኣብ ኢድ ሸናሒት ትብል ፊልም ሰራሕክዋ። ኣብኣ ንፍረ ሰላም ከምኡ ልክዕ ከምዚ ሳይ ገይረ እትየ ነይረ። ናይ ቤተክርስትያን ተምሃራይ፣ ናይ መንፈሳዊ ተምሃራይ፣ ከምዚ ናይ ዲቁና ዓይነት፣ ዲያቆን ዘይኮነስ ናይ ዲቁና ዝኸይድ ነበረ ሰብ ደሓር ናብ ናይ ደርፊ ከም ምሳይ ከም ዝገበረ እታ ወላዲቱ እስከ ስምዓኒ ትብላ እሞ ኣነ ትሒዘ ነይረ እታ ሃሌሉያ ትብል ኣቡላ። ክቡራት ተኸታተልቲ መራ ኢንተርቴይንመንት፣ ሕጂ ድማ መምህር ጠዓመ መባእታ ትምህርቱ ዝዛዘመሉ ቤት ትምህርቲ ኢና ንርከብ ዘለና። ሕራይ መምህር ጠዓመ፣ ልክዕ ካብታ መባእታ ዝተምሃርካላ ቤት ትምህርቲ ኢና ንርከብ ዘለና። ወዲ ክንደይ ዓመት ከለኻ ኢኻ ቀዳማይ ክፍሊ ጀሚርካ? ናይ መባእታ ትምህርቲ ወዲ 5 ዓመት ከለኹ እየ ጀሚረ። ከም ዝመስለኒ ቆልዑ ኣብቲ እዋንቲ ደቂ 7 ዓመት ምስ ኮኑ እዮም ትምህርቲ ዝጅምሩ ነይሮም። ብኸመይ ኢኻ ወዲ 5 ዓመት ከለኻ ትምህርቲ ክትጅምር ክኢልካ? እወ ሓቂ እዩ። ኣብቲ ግዜ እቲ ወዲ 7 ዓመት እዩ ቆልዓ ትምህርቲ ዝጅምር ነይሩ። ንዓይ ደሓር ከም ዝነገሩኒ ማለት እዩ እምበር ኣይፍለጠንን ነይሩ። እወ። እዝንኻ ብየማናይ ኢድካ ብጸጋማይ ተዘየርኪብካያ ትምህርቲ ኣይትምዝገብን ኢኻ ነይርካ። ወዲ 5 ዓመት ከኣ እሞ ዘይሕሰብ እዩ ማለት እዩ። እወ፣ ከርክቦ ኣይክእልን እየ። ግን ከም ዕድል ክበሃል ከኣል ኣብቲ ግዜ እቲ ነቶም ኣሕዋተይ፣ ዓበይቲ ኣሕዋተይ የሸግሮም ስለ ዝነበርኩ፣ ምሳኹም ከይደ ቤት ትምህርቲ ኢለ የሸግሮም ስለ ዝነበርኩ፣ ነቲ ኣብቲ ግዜ እቲ ድማ ኣብዚ ቤት ትምህርቲ ምክትል ዳይሬክተር ዝነበረ ናይዚ ቤት ትምህርቲ፣ ቤት ትምህርቲ ዳዕሪ፣ እቲ ሰብና ስለ ዝነበረ፣ ዋላ ቤተሰበይ ይኹን ክእትወኒ ኣይክእልን፣ ግን ናተይ ህንጡይነት፣ ናተይ ድሌት ስለ ዝረኣየ፣ ካባይ ንላዕሊ ኣሕዋተይ ቤት ትምህርቲ ክኸዱ ከለዉ፣ እቐንእ ስለ ዝነበርኩ፣ ከምኡ እቲ ቀንዲ መበገሲ ማለት እዩ፣ ወይ ከዓ ካብ እግርኹም ኣይፍለይን የብሎም ስለ ዝነበርኩ፣ ደሓን ይመሃር ይእቶ ኢሉ ፍቂድለይ። ጥራዝ ተዋሂቡኒ፣ ጥራዝ ከምቶም ብጾተይ ጥራዝ ክወሃበኒ ኣለዎ ኢለ ዕግር ገይረ ጥራዝ ምስ ተዋሃበኒ፣ ፊደላት ክጽሕፍ፣ እቶም ኣሕዋተይ ከኣ ከረድኡኒ ምስ ጀመሩ፣ ከይደ ኣብ ቀዳማይ ሰሚስተር ሓሙሻይ ወጺአ፣ መበል ሓሙሻይ ወጺአ ማለት እዩ። እወ። ሽዑ ኣዛራቢ ኮይኑ፣ እሞ እንድሕር ከምኡ ኮይኑ ደኣ እሞ እስከ ንርኣዮ። ካልኣይ ሰሚስተር ከኣ ሓሙሻይ። ስለዚ ዋላ እቲ ክላስ ቲቸር ስለምንታይ ንዓመታ ዘድግም ኣሎ ይሕለፍ ተባሂሉ ፍሉይ ማለት እዩ። ካብቲ ሽዑ ዝነበሩ ቆልዑት ማለት ወዲ 6 ዓመት ናብ ካልኣይ ሰጊረ ማለት እዩ። መባእታ ከዓ ካብ 5 ዓመት ስለ ዝጀመርክዎ ቀልጢፈ ናብ ጁኒየር ወይ ናብ ማእከላይ ደረጃ ተሰጋጊረ። ሓደ ግዜ ዘጋጠመኒ ንእግረ መገደይ ኣብ ጁኒየር እታ ቤት ትምህርቲ ከማን ኣብ ዝቐረባ እያ፣ ቤት ትምህርቲ ደዓይት ካልኣይ ደረጃ ቤት ትምህርቲ መባእታን፣ I mean፣ ማእከላይን ካልኣይን ደረጃ ትብል። ኣብኡ ኣብ I mean፣ ኣብ ማእከላይ ደረጃ ሻሙናይ ክፍሊ ከለኹ ዝከረኒ መምህር ስለ ዘይነበረ ሓደ ግዜስ፣ ተምሃሮ መምህር ድሕሪ ዘይብልካ ሓደ ግዜ ተምሃሮ ደገ እዮም ዝወፁ። ሕጂ ዳይሬክተር ኣብ ላዕሊ ኮይኑ ኣብቲ ኦፊስ ኮይኑ ስለ ዝረኣዮም ስለምንታይ ይወፁ ኣለዉ፣ መምህር የብሎምን ድዩ፣ ስለምንታይ ክወፁ እዩ ኢሉ ሓደ ሓደ ግዜ መፂኡ ንኩሉ ከንበርክኸካ እዩ። ተምሃሮ ደገ ወፂኦም ዝነበሩ ክመፅእ ምስ ረኣይዎ ሽዱድ እንዳበሉ እንዳጎዩ ኣትዮም ኣብ ክፍሊ። ምስ ኣተዉ ገርመኪ ኣነ ካብ ቅድሚት ኮፍ ዝብል እቱ ኢሉ ዳይሬክተር ኮፍ ኢሉ ይርእየኒ። ኣነ ሕጂ እንታይ ደልዩ መፂኡ፣ እንታይ ደሊኻ መፂኻ ንስኻ ውፃእ ኢሉኒ። ተምሃራይ፣ ተምሃራይ፣ ተምሃራይ ኢሎም እቶም ተምሃሮ። ንስኻ ተምሃራይ ክንደይ ዕድሜኻ? 13 ኢለ። ቧ፣ 13? ብጣዕሚ ንፉዕ። እቲ ክፃረፎ ክቋየቆ ወይ ከንበርክኸና ዝሓሰቦ፣ እቲ ብሳላኻ ናቱ ኣስተሒኖም ማለት እዩ። ኣቴንሽን ኣባይ ሳይዝ ስለ ዝኾነ፣ ብራ፣ ብራ ኢሉኒ። በሉ እንታይ ኣለኩም ኢልና ምስ ነገርናዮ ኣፅንዑ ኢሉና። ከይዱ እዚኣ ከዓ ትዝከረኒ። ሓቲተ ከም ዝረኸብክዎ ኣብዛ መባእታ ዝተምሃርካላ ቤት ትምህርቲ ከም መምህር ኮንካ እውን ሰሪሕካ ኢኻ። እዚ ክልቲኡስ እንታይ ዓይነት ፍሉይ ስምዒት ኣለዎ? ኣብዛ ክፍሊ እዚኣ ንኣብነት እዛ ክፍሊ እዚኣ ትሪኣ ዘለኺ ኣብዚኣ ተማሂረ ኣብኣ ከዓ ምሂረ። ሕጂ ክልተ ነገር እዩ፣ ክልተ ኣንጻር ማለት እዩ። ኮፍ ኢለ መሃር ነይረ፣ ደው ኢለ ከዓ ምሂረ ማለት እዩ። ሕጂ ይዝከረካ እዩ ኣብቲ ግዜ እቲ ከዓ ተምሃራይ ኮይንካ ናይ መምሃራን ቦታ ኣሎ፣ ሻሂ ዝሰትይሉ ፍሉይ እዩ፣ ናይ ተምሃሮ ፍሉይ እዩ። መምሃራን ኣብዚኣ ጽላል እዚኣ እዮም ኮፍ ኢልና ኣብዚኣ ኢና። ኣብ እቲ ፍሪ ፔሪየድ ዘለዎ ሰብ እቶም መምህር ኣብዚ ዝዕልል ሳይ ዝኸውን ክሳብቲ ሰዓቱ ዝኣክል ተምሃራይ ኮንካ ግን በዚ ትሓልፍን ኢኻ መምሃራን ስለ ዘለዎ። ሕጂ ዋላ እውን ተምሃራይ ከለኻ ናይ ተምሃሮ ኣሎ ሓደ ሓደ ዝገብርዎ ነገራት ንመምሃራን ከሽክዑ ኢሎም ዝገብርዎ ነገራት ኣሎ። መምህር ኮይንካ ክትሕልፎም ኣይትኽእልን ኢኻ። ብሓፈሽኡ ግን ኣብቲ ዝተምሃርካሉ ቤት ትምህርቲ ክትምህር ብዙሕ ጦብላሕታታት ኣለዎ፣ ብዙሕ ፍጻሜታት ኣሎ። ከምዚ ክብለካ ዝጸናሕኩ ኣሎ ገለ ስምዒታት ዝፈጥረልካ እዩ። መሳርሕትኻ ረኺበ ኣብ ዘዕልለሉ ዝነበርኩ እዋን መምህር ጠዓመስ ዘይከም ንእስነቱ ከምቲ ንእሽተይ መምህር ምዃኑ ኣዝዩ ዕቱብ ተምሃሮ ዝፈርሕዎ ኣብ ስርሑ እውን ርጡብ መምህር እዩ ነይሩ ኢሎምን እሞ ምስቲ ንእስነትካስ ከመይ ገይሩ እዩ ከምኡ ክኸውን ክኢሉ? እወ ማለትሲ ብዛዕባይሲ ኣነ ይኹን ክዛረብ ዝኽእል ከመይ መምህር ከም ዝነበርኩ እቲ ዝርእየካ ወይ እቲ ዝዕዘበካ ተምሃራይ ድዩ መሳርሕትኻ ድዩ ይፈልጥ። ግን ኣነ ከም ዝመስለኒ ከምኡ እንተኢሎምኹ ኮይኖም መጀመርያ ክመጽእ ከለኹ ኣብዚ ቤት ትምህርቲ ማለት ክምህር ኢለ ክመጽእ ከለኹ ንእሽተይ ነይሩ ዕድመይ። ዳርጋ ትምህርቲ ደንጉዮም ዝኣተዉ ተምሃሮ እውን ዳርጋ መሳተይ እውን ኣይሰኣኑን ነይሮም ሽዑ። ሕጂ ዋላ ብፍኒስትራ ተቐልቂሎም ንእሽተይ መምህር መጺኡ ገለ ይብሉ ነይሮም። ሕጂ ከምኡ እንድሕር ኮይኑ ተምሃራይ ዳርጋ መሰትኡ እንድሕር ኮይንካያ ዝሓሰብክዎ ሽዑ ማለት እዩ ክዳፈረካ ክእል እዩ። ዋላ እውን እቲ ትምህሮ ትምህርትስ ክሳ ክገብሮ ክእል እዩ፣ ከናእሶ ክእል እዩ። ምክንያቱ መሰትኡ ኮንካ ስለ ትስምዖ ማለት እዩ። ዋላ ባዕልኽስ ሓደ ዕብይ ዝበለ መምህር ዋላ ፊዚካሊ ሳይዝ ክገብር ዝኽእል መምህር እንድሕር ኮይኑስ ንሓደ ድቕቕ ዝበለ መምህርስ ሓደ ዓይነት ኣረኣእያ የለን። ምስ ኣተኻ ኣብቲ ቤት ትምህርቲ ኣብቲ ትምህርቲ ግን እቲ መምዘኒ እንታይ ይኸውን? መጀመርያ ፊዚካል ነይሩ፣ ድሓር ግን እቲ ፍልጠት ወይ እቲ ዘመሓላልፎ መልእኽቲ እሱ እዩ ወሳኒ ዝኸውን። ስለዚ ኣነ እንታይ ኢለ ምስ ነብሰይ ሳይ ገይረ፣ ኣብዚ ተምሃሮ እንድሕር ደኣ ደንዲኖምኒ ዋላ እውን ሕማቕ ክመጽእ ይኽእል እዩ። ስለዚ ሲርየስ ክኾን ኣለኒ ኢለ ኣብ ኩሉ ኣብ ምድለዋተይ ድዩ ዋላ ምስቶም ተምሃሮ ዘለካ ኮሚኒኬሽን ማለት እዩ። ኣብ ትምህርቲ ትምህርቲ ገለገለ ተምሃሮ እቲ ግዜ ኣለውኒ እዩ። ተምሃራይ ካብ ዝተፈላለየ ዓይነት ስድራ ስለ ዝመጽእ፣ ዝተፈላለየ ዓይነት ባህሪ ናይ ሓንቲ ስድራ ቆልዑት ከማን ሓደ ዓይነት ባህሪ የብሎምን። ናይ ዝተፈላለየ ስድራ ዝተፈላለየ ዓይነት ሳይ ዘለዎም ሰባት ኣለዉ፣ ተምሃሮ ኣለዉ። ንዕኦም ከመይ ጌርካ ትሪት ትገብሮም? ሕጂ ሲርየስ ኮይነ ኣብ ትምህርቲ ሳይ ክገብሮ። ደሓር ግን እናተለማመድካ ምስ ከድካ፣ እናተዋሃድካ፣ ብፍላይ ከኣ ኣብ ቤት ትምህርቲ ድሕሪኡ ቁሩብ ናይ ስነ ጥበብ ኣምር ስለ ዝነበረኒ ናይ ባህሊ ናይ ተምሃሮ ባህሊ ነይሩ፣ ናቶም ጠርናፊ ነይረ ማለት እዩ። ምስኦም ሽዕኡ ኣብ ክላስ ትገብሮ ምቅርራብን ኣብቲ ናይ ባህሊ ኣዳራሽ ኬድካ ምስቲ መሳርሒ ድዩ ዋላ ምስቶም ተምሃሮ ድራማ ሰሪሕካ መጺእኻ፣ ደሪስካ መጺእኻ ክትቦም ከተለማምዶም ገለ ከም ሓዎም ክትኸውን ሽዑ እናተለማመድካ እናተለማመድካ ምስ ከድካ ኖርማል መጽእ ማለት እዩ። ግን ከምቲ ዝበሉኺ ንዓኺ ዕቱብ እዩ ከምዚ ንሶም እዮም ክፈልጥዎ ዝኽእሉ። ኣነ ተዓዛባይ እዩ ዝመዝነካ ማለት እየ። እስከ መምህር ጠዓመ ከም መተዓቢትኽን መጠን ፍሉይ ተዘክሮ ኣብ ንእስነትኩም ትዝክርዎ ኣለኩም ዶ? ወይ ሕጂ ስራሕቱ ትከታተልዮ ዶ ኣለኺ ስጋብ እዚ ሕጂ ኸ? እወ፣ ብጣዕሚ ንከታተሎ፣ ፊልሙ ተኾነ ንከታተሎ። ብዝበለጸ ከዓ ምሳና ዝዓበየ፣ ምሳና ተወሊዱ ዝዓበየ ኣብ ገዛ ወረቐት እዩ። እንዳ ቤረፈ በሃሉ ብጣዕሚ ኣቦኦም ከማን ወለድና እዮም። ብሓንሳብ ኢና ዓቢና። ካብ ዓብዮም ክሳብ ንእሽትኦም ብጣዕሚ ይጥዕመ። ብዛዕባ ተዋስኦ ከዓ ብጣዕሚ ይሐጉሰኒ። እወ፣ ንሪኦ ንከታተሎ ኢና። ብጣዕሚ መስሓቅ ጥዑም ንሕጎስ። ተዋሳኢ ዶ ነይሩ? እወ፣ ጥዑም ብሩኽ ብሩኽ ኩሉ ካብ ቀደሙ ከማን ፈታዊ ትምህርቲ፣ ፈታዊ ገዝኡ፣ ትሕትና ኣለዎ። ብጣዕሚ ንፈትዎ፣ ነፍቅሮ፣ ንፈትዎ። ብጣዕሚ ብሩኽ እዩ። እንዳ ቤረፈ ብጠቕላላ ጥዑማት ገዛ ብሓንሳብ ኢና ኣፍን ማንካን ኢና ዓቢና። ብጣዕሚ ነደንቆ። ሕጂ ከማን ኣብ ተዋስኦ ክንሪኦ ከለና ሕጉስ ንብሎ፣ እቲ ሽሙ ተጻሒፉ ክንሪኦ ከለና ብጣዕሚ ሕጉስ ኣነ። ገዛ ወረቐት ምዃኑ በቃ ብኩሉ ገዛ ወረቐት ካብ ዝገርመክ ንፉዓት ምሁራት ስነ ስርዓት ዘለዎም ዝዓበዩ ካብ ደቅና ትሒዝኪ። ብዛዕባ መምህር ጠዓመ ገለ ክትብልና፣ ከም መተዓቢትኺ መጠን ብዛዕባ ዘለኪ ተዘክሮ፣ ሕጂ ኸ ስራሕቱ ከመይ ትከታተልዮ ኣለኺ? እወ፣ መምህር ጠዓመ ረፈ ማለት መተዓቢትና ኮይኑ ኣብዚ ገዛ ወረቐት ማለት እዩ ብሓንሳብ ዝዓበየና። ካብ መጀመርቱ ከዓ ካብ ህፃንነቱ ጀሚሩ ተዋሳኣይ ወላ ካብ ናይ ትምህርትን ናይ ገለን ከም ዝነበረ ይዝክር። ካብኡ ተረፈ ከዓ ኣብዚ ሕጂ ሰዓታት ዘለዎ ከዓ ንፉዕ ተዋሳኣይን ደራስን ብምዃኑ ካብቶም ሓደ ንሕበነሎም ደቂ ገዛ ወረቐት ከም ምዃኑ ፈልጥ ጠዓመ ብከምዚ ገልጾ። ኦኬ፣ የቐንየልና። ሕጂ ስራሓቱ ትከታተልዮ ዶ? እወ፣ ይከታተሎ እየ። ብሕልፊ እዛ እንዳ ዝማም ድራማ ካልእ ከማን ሓዳሽ ኣላ፣ እዛ ናይ ሕጂ ሰርቢ ኣብኣ እውን ተኸታቲለዮ። እዛ ክሳይባ እንታይ እያ ትበሃል? ሰብ ኢሎሞ። ሰብ ኢሎሞ። እዛ ሕጂ ከማን ኣላ ከምሽ ሕጂ ናይ እወ ኣብኣ ከዓ ከም ዘሎ በቃ እታ ክሳይ ንከታተሎ ኢና። መምህር ጠዓመ ከመይ ነይሩ ኣብ ንእስነቱ ገለ ክትብለና? ሕጂ መምህር ጠዓመ ክገልጾ ተኾይነ ኣነ ካብ ብንእሽቱ እዩ። እዚ ዘለዎ ናይ ዳይሬክተር ስራሕ፣ እቲ ናይ ኣርት ስራሕ ምስኡ ዓብዩ። ሕጂ ከም ባህሊ ኣብዚ ገዛ ወረቐት ዝበሃል ከባቢ፣ ኣብዚ መብሬ ዝበሃል ኣሎ መናፈሻ ኮይኑ ዘሎ ሕጂ ብምሉኡ እዚ ኣብቲ ሽዑ ዝነበረ ግዜ ኩዕሶ እዩ ዝፃወት። ኩሉ ሰብ ኩዕሶ እናፃወተ ይዓብዩ። ብፍሉይ ግን መምህር ጠዓመ ዘስተብህለሉ ሕጂ እቲ ሰብ ኩዕሶ ክፃወት ከሎ እሱ ፍልይ ኢሉ ተዋስኦ ዝሰርሕ ነይሩ ብቆልዑ። ምስ ንኣሽቱ ኣኪቡ በቲ ናይ ተዋስኦ ዝምባሌ ከም ዝነበሮስ ካብ ሽዑ ንፈልጥ ነርና ንሕና። ተዋስኦ ዝሰርሕ ገለ ገለ ኩዕሶ ኣይፃወትን እዩ። ኣብ ተዋስኦ እዩ ካብ ብቆልዑ ከሎ ወዲ 10 ዓመት ገለ ከሎ ማለት እዩ። ሕጂ ኣብኡ እዚ ሽዑ ታሽሙ ነይሩ፣ እዚ ቤተ ክርስቲያን ናይ ቤት እንዳ ማርያም ኣሎ ናይ መዘምራን። እዚ ናይ መንፈሳዊ ተዋስኦታት ዝሰርሕ በይኑ ኮይኑ ከምኡ እቲ ዝምባሌታሲ ካብ ብቆልዑ ነይርዎ። ድሕሪኡ ምስኡ ስለ ዝዓበየ እቲ ኣርት እናማዕበሎ ከይዱ መምህር ነይሩ። ካብ ናይ ምህርና ታሽሙ ወፂኡ ናብቲ ኣርት ዓብዩ። ብከምዚ እየ ዝፈልጦ ንጠዓመ ረኺበ። ኦኬ፣ ስራሓቱ ትከታተሉ ዶ? እወ። ካብተን ተድንቐን ስራሓቱ ናይ መምህር ጠዓመ እስከ ሕጂ። ሕጂ ታሽሙ ከም ትብሎ ኣርቲስት፣ ውላድካ ምሕራይ ድዩ ትበሃል? ከምኡ ዓይነት እዩ። ግን ኣነ ካብቲ ጠዓመ ብጣዕሚ እዩ ዝገርመኒ። ዝሪኦ ኣንግልስ ዘምፅኦ ኣርት ብጣዕሚ ኣነ ዝሕጎስ። ሓንሳ ሓንሳ እውን ኣነ ርእይቶታት ገለ ከም ዘለዎ ከምዚ እብሎ እየ። ማለት ሕጂ ኣስመራ ስለ ዘሎ ስለ ዘይራኸብ ኢና እምበር፣ እቲ ብሙሉእ ናቱ ኣርት ናይ ጠዓመ መልእኽቲ ዘለዎ፣ እቲ መልእኽቲ ከዓ ኣብ ሰዓቱ እዋናዊ፣ መሃሪ፣ ናይ ብሓቂ ፅቡቕ ታሽሙ ዘለዎ። ኣነ ሕጂ ካብተን ኩለን ዘድንቖ ፍርያቱ በዓል ዳናይት ነይረን፣ ወላ ምቁር መርዚ እውን ክሳዕ ሽልማት ዝበፅሐ ኩሉ እዩ። ኣነ ኩሉ ድንቆ እንደ ሓንቲ ግን ካብ ሙሉአን ደድነቐን ናቱ ኣርት ስንክሳር ትብል ፊልም ብጣዕሚ እያ ስሒባትኒ። ንምንታይ እያ ስሒባትኒ? ኣርት ኩሉ ግዜ መጓሲ ክኸውን የብሉን። ነቐፋ እውን ክኸውን ስለ ዘለዎ፣ እቲ ነቐፌታ ኣብ ኣርቲስት ናይ ሃገርና ዘሎ ብምሉኡ ስኢላ ስለ ተቕርብ፣ ኣነ ካብተን ብፍሉይ ዝጥምታ ስራሕ ናይ መምህር ጠዓመ እያ ማለት እዩ። ፍሉይ ኣንግል ስለ ዝኾነት ካብዘን ኩለን ስራሓት እውን እታ ፍልይ ዝበለት ኣንግል ሒዛ ዝመፀት ፊልም ስለ ዝኾነት ክትኾን ትኽእል ኢኻ። እወ። ኣብዛ ሕጂ ስፔሻል ኮሜዲ ንብላ ማለት እዩ እንዳዝማ እንታይ ርእይቶ ኣለካ ወይ እንታይ ክትኸውን ኣለዋ ትብል? እወ፣ ኣብዚ ናይ እንዳዝማም ሕጂ ስፔሻል ኮሜዲ ዝበሃል ተወዳድር ኢኻ ኖ? ሕጂ ቅድሚኡ ናይ ኢትዮጵያ እዩ ሰብ ዝርኢ ነይሩ፣ ዝበዝሕ ቤቶች ዝበሃል ነይሩ፣ ናይ በዓል ጥላሁን ጉግሳ፣ ዳርጋ ናይ ብሓቂ 8 ዓመት ገይሩ ይከታተሎ እየ ኣነ። እዛ መፀት ግን እዛ እንዳዝማም ከዓ እቲ መጀመርያ ፅቡቅ ጀሚራ፣ ገለገለ ዕንቅፋታት ከዓ ንረኸብ ነርና ምስ ጠዓመ። ኣጋጢሙ ግን ቀፂሉ፣ ናይ ብሓቂ ቀፂሉ። ኣብዛ ሰዓት እዚኣ እታ ናይ ብሓቂ እዋናዊትን ተጠላቢትን ዘላ ከዓ እሳ እያ። ሕጂ ኣብቲ ትሪኦ እንዲኻ፣ ቅድሚኡ ኣሎ ዝመፅእ ፊልምታት ኣብቲ ናይ ሰንበት ፕሮግራም እንዳዝማም እውን ኩሉ ሰብ ዳርጋ ናይ ብሓቂ እንዲ ብፅቡቅ ተቐበላ። እቲ ደምፅኦ ዘሎ ሓሳብ፣ እቲ ደምፅኦ ናይ ብሓቂ እዩ። እቶም እቲ ሓሳባት ኣነ ከም ዳይሬክተርን ከም ደራስን ኮይኑ ጠዓመ ምስርሑ ኣነ ፅቡየ ክሰርሕ ከም ዝኽእል ጠዓመ ስለ ዝፈልጥ ስለ ዝፅበዮ ዋላ ሓንቲ ኣሽሙ ግን ኩሉ ሙሉእ ማለት ኣይኮነን። ሓንሳ ሓንሳ ኣሎ ኣነ ቁሩብ ዝትንክፍ ነገራት ኣብ ኣርት ደምፅኦ ነገራት ኣነ ንዘራረብሉ ውልቅና እዚ ማለት እዩ፣ ኣነ በቲ ተረዳእክዎ እዚ ማለት እዩ ዝበለኒ ኣሎ። ብሓፈሹ ክረአ ከሎ ግን እቲ ስራሕ ናይ ብሓቂ ናይ ብሓቂ ካብ ተዋሳእቶም ጀሚርካ፣ ካብቲ ድርሰቱ ጀሚርካ፣ እቲ መልእኽቱ ጀሚርካ ብምሉኡ ብጣዕሚ ዘሐጉስ ስራሕ እዮም ዝሰርሑ ዘለዉ። ቀፅልዎ ክብል ክእል ከኣ። የቐንየልና። ሕራይ ኢሳቅ፣ ኣብ ምዝዛምና ኢና። ኣብ መወዳእታ መምህር ጠዓመ ናይዚ ብሕጂ ዝሰርሖ እንታይ ክገብር ኣለዎ ትብሎ ነገራት ወይ ኣድናቖትካ ወይ ክገብሮ የብሉን ትብሎ ነገራት እንተለካ እስከ ዕድል ክህበካ። እወ፣ ሕጂ መምህር ጠዓመ ብሕጂ ክገብሮ ዝግብኦ ካብዚ ንላዕሊ፣ ካብዚ ንላዕሊ ብፍላይ ሲቹዌሽናል ኮሜዲ ዝበሃል ክገብር ከም ዝኽእል ኣነ ተኣመን እንዴ። ብዝበለፀ ግን ናብኡ ክፀቅጥ ከም ዘለዎ ሕጂ ምናልባት ክኸብድ ይኸውን እዩ። ሰሙናዊ ሓድሽ ድርሰት፣ ሓድሽ ሓሳብ ከተምፅእ ክኸብድ ይኸውን። ንሕና ብዓቕምና ንሕግዘሉ ንኽእል መንገዲ ሓሳባት ጥራይ ምሃብ እኹል እንዲ ኣነ ክብሎ ዝኽእል ብድሕሪ ሕጂ ክገብር ከም ዝኽእል ተኣመነሉ እየ። እቲ ሲቹዌሽናል ኮሜዲ ግን ቀፃሊ ንኸተምፅእ ክኸብድ እዩ በይኑ። እዚ ኩሉ ሰብ ብፍላይ እቶም ተዓበይቲ ንበሃል፣ ኣብዚ ኸረን መዓት ዕላላት እዩ ዘሎ። ናይ ብሓቂ ናይ ዕላል ቦታ እዩ፣ ብፍላይ እዚ ገዛውትና ከዓ። ሕጂ እዚ ገዛ ወረቐት ዝበሃል ከዓ ናይ ብሓቂ ማሕበራዊ ህይወት ዝፈልጥ፣ ኩሉ ዝፈልጥ። ሕጂ ቀደም ነይሩ እንዳ መስተ ገለ እንዳ መስተ ዝበሃል የለን ሕጂ። ዋላ እቲ እንዳ መስተ ከሎ እውን ነቨር ኤቨር ወዲ ገዛ ወረቐት ዝሰርቕ የለን። ሓሶት እዩ። ካብ ካልእ መፂኡ እቲ ሽም እዩ እምበር ኩሉ ዝፈልጥ ካብዚ ገዛውቲ ወፂኡ ዘሎ ከም በዓል ጣዕመ ረፈ ዝመሰሉ ካልኦት ብሃገራዊት ጋንታ ድዮም ኣብ ካልእ ኣብ ስፖርት ድዩ ኣብ ስራሕ ድዩ ስራሕ ዓለም ድዩ እዚ ገዛውቲ እዚ ብዙሓት ኣፍርዩ እንድዩ። ሕጂ መምህር ጣዕመ መርሓ እዩ ማለት ካብዚ ገዛውቲ ወፂኡ ናብ ደረጃ ምብፅሑ ካልኦት እውን ንዕኡ ክስዕቡ ዝኽእሉ መንእሰያት ናቱ ኣርኣያ ተኸቲሎም ከም ዝኸዱ ኣነ 100 ካብ 100 ኣምን እየ። መምህር ጣዕመ ከዓ ካብዚ ዘለዎ ንላዕሊ ክቕፅል ዕድመን ጥዕናን ክህቦ እምነየሉ። ኣነ ኢብራሂም ሳልሕ ኤሎስ እበሃል፣ ባይከረን እየ። መምህር ጣዕመ ካብ ቀደመይ እየ ዝፈልጦ። ከምቲ ተባሃለ መምህር ጣዕመ ብሕጂ ብዙሕ ነገር ክገብር ጽበየ ካብኡ። ኣነ ከምቲ ኣጀማመረ ወይ ምስቲ ካልእ ኣዛሚደ ዘይጽበዮ ነገር ካብኡ ስለ ዝመጽእ ብሕጂ እውን ብዙሕ ክገብር ጽበየ እየ። እቲ ዝዓበየን እቲ ዝጸበቐን ኣብቲ ማሕበራዊ ህይወት ምዃኑ እቲ ናቱ ፊልምታት መጀመርያ ሰባት ወይ እቲ ሕብረተሰብ ካብቲ ሕማቕ ባህሊ ኣሎ፣ ጽቡቕ ባህሊ ኣሎ። ካብቲ ሕማቕ ባህሊ ናብ ጽቡቕ ባህሊ ክኸይድ ከኣ እቲ ዝበለጸ ስለ ዝኾነ ኣብኡ ምጽቃጡ፣ ኣብኡ ጸቒጡ ዝያዳ፣ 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 ዝያዳ ስጋብ ኣብ ብዙሕ ነገር ዝቕየር ኣብኡ ጸቒጡ ንኽሰርሕ ይላቦ እምበር ካባይ ለበዋ ዝደሊ ኣይኮነን። ዘዘይተጸበኻዮ ሓድሽ ነገር እዩ ዘምጽእ። ኣነ ሕጂ ኣብቲ እንታይ ሽሙ እየ፣ ኣብቲ ንሱ ዝገብሮ፣ ኣብቲ እሱ ዝገብሮ መልእኽቲ፣ ብፍላይ እዛ እንዳ ዝማም፣ ብፍላይ እዛ እንዳ ዝማም ብዙሕ ነገር ንሰባት ዝሃንጽ ስለ ዘለዋ ኣብኡ የድንቖ እየ። እቲ ጽቡቕ ጎድንታት ኣራሚ ብዙሕ ነገራት ኣለዎ። እንዳስሓቅካ ትዘናጋዕ ኣይትመንዎን ኢኻ። እንዳስሓቅካ ትምሃር፣ እንዳተዘናጋዕካ ትምሃር። ከምዚ ስለ ዝኾነ ኣነ ንዑ ዋላ ሓንቲ ይብሎን እየ፣ ዘዝገበሮ ጥራሕ እየ ክርኢ። ካልእ ዋላ ሓንቲ። ሕራይ ልኡል ሰገድ፣ መምህር ጣዕመ ከም መተዓብይትኻ መጠን ብዛዕባኡ እስከ ገለ በለና ካብ ትዝክሮ። ኦኬ፣ ኣነ ወዲ ከረን ድየ፣ ከረን ተወሊደ፣ ከረን ዓብየ። መምህር ጣዕመ ኸኣ ካብቲኦም ለልዕሌና ኮይኖም ብዙሕ ተዋስኦታት እንዳሰርሐ ፈቃር ሰብ ከም ዝነበረ፣ ንምሳሌ ሕጂ መተዓብይቱ ከም በዓል በረኸት ምስግና ዝኣመሰሉ ናይ መድረኽ ድራማ ክሰርሕን በዓል ኣይንፈላለ እንደገና ብዝበለጸ ኸኣ ኣብቲ ናይ እንዳ ማርያም ናይ መንፈሳዊ ተዋስኦታት እንዳሰርሐ ኣብ ንእስነቱ ብኡ ዝክሮ ማለት እዩ። ከምዚ ክትገልጸለይ ዝጸናሕካ ካብ ንእስነትኩም ካብ ቤተክርስትያን ቅድስቲ ማርያም ኣትሒዝኩም ብሓንሳብ ኢኹም ስራሕቱ ትከታተሎ ነይርካ። እስከ ኣስፍሕ ኣቢልካ ብዛዕባ እዚ ናይ መድረኽ ድራማ ዝበልካኒ ግለጸለይ። ሕጂ ኣብዚ ናይ መድረኽ ድራማ ክብለኪ እቲኦም ተዋሳእቱ ምስቲኦም መዋስእቱ ኣነ ተዓዛባይ ናቱ ካብቲኦም ኣድነቕቱ እየ ነይረ። ሕጂ በዓል መምህር ጣዕመ ኣብ ከረን ኣብ ገዛ ወረቐት ዝበሃል ቦታ እዩ ተወሊዱ ኣብኡ ዓብዩ ማለት እዩ። ሕጂ ገዛ ወረቐት ብዙሕ ሰብ ብዛዕባ ናይ ካልእ ካልእ ኢሉ ክዕሎ ይኽእል ይኸውን። ግን ካብ ደገ ገዛ ወረቐት ክንደይ ንፉዓት ስነ ጥበባውያን ክንደይ ንፉዓት ስፖርታውያን ዝፈርየሉ ቦታ እዩ ማለት እዩ። ካብቲ ቦታ ከዓ ፈርዩ ከዓ ኣብዚ ደረጃ ምብፅሑ ካብ መጠን ንላዕሊ ካብቲኦም ዘኹርዓና ሓደ እዩ ክብለኪ ይደሊ ማለት እዩ። ከምዚ ትብሎ ዝጸናሕካ ብዛዕባ ናይ መድረኽ ስራሕቱ ብዛዕባ በዓል ኣይንፈላለ ዝብላ ትገልጸለይ ጸኒሕካ እሞ እንታይ ተዘክሮ ኣለካ? ከመይ ነይሩ? ኣብዚ ንመጀመርያ ግዜ ኣብቲ ቦታ ኣብዚ ግዜ ናይ ከረንሲ ካብ ደቂ ከረን ብኸምኡ ዓይነት ድራማ ክንርኢ ከለና ካብ መጠን ንላዕሊ ዘሐብነካ ማለት እዮም። ኩሎም ተዋሳእቲ መብዛሕቶም ደቂ ከረን ብምዃኖም ካብ መጠን ንላዕሊ ዘኹርዓካ ማለት እዩ። ሕጂ ደቂ ከረንሲ ካልእ ዓይነት ፍርያት ከፍርዩ ከም ዝኽእሉ ብኩሉ ዓይነት ዘሐብነካ ክብለካ። ብርግጽ። ሕጂ ኸ ናይ መምህር ጣዕመ ስርሓት ትከታተሎ ዶ ኣለኻ? ዋ፣ ሕጂ እሞ እቲ ንሙሉእ ህዝቢ ከረን ጥራሕ ወይ ከዓ ህዝቢ ኤርትራ ዘይኮንኩስ ኣብ ዓለም ሙሉእ ዘሎ ዝከታተሎ ዘሎ ኤርትራዊ እንዳ ዝማም ትበሃል ብሙሉእ ሰብሲ በቃ ብሕልፊ ሕጂ ኣብ ገዛውትና ዋላ ኣነ ሕጂ ደጋፊ ናይ ስፖርት እየ። ግን ጎና ጎኒ ስነ ጥበብ ፈቱ እየ። ሕጂ ኣብ ገዛ ዋላ ኩዕሶ ክትርኢ እንዳደለኻ ከለኻ እንዳ ዝማም እንድሕር ትመጽእ ኣላ እቲአን ደቅና ዋላ እቲአን ኣብ ፋሚሊ ጎረባብቲ ዘሎ በጃኻ ርእየና ኢለን ኣብ ቲቪ ኤረ ምቕያር ኣላ ብጣዕሚ ክደፍኡላ እየ ከዓ በዚኣ ኣጋጣሚ ክላበዎ ዝደሊ ማለት እዩ። ሕራይ፣ ኣብ መወዳእታ እስከ ንመምህር ጣዕመ ከበራትዖ ዝኽእል ወይ ክገብሮ ዘለዎ ንመጻኢ ትብሎ ገለ በሎ እስከ። ዋ፣ እንታይ እሞ ኩሉ ዳርጋ ዓሚምዎ እንድዩ። ነዚ ተሓሒዞ ዘሎስ ጸቢቑ ካብኡ ክምልኣሉ ኣምላክ ከዓ ምሉእ ብርሃን ይኽፈተሉ እየ ክብል ደሊ። መምህር ጣዕመ ምሳኻ ኣብ ዝምህረሉ ዝነበረ እዋን ከመይ ዓይነት መምህር እዩ ነይሩ? ብኸመይ ትገልጾ? ኣነ ንመምህር ጣዕመ ገሊፀ እውን ክውድእ ኣይክእልን እየ። ብፍላይ ካብ ስራሕ ካብ 91 ክሳብ 99 ዝነበረ ምሳና ኣዝዩ ኣብ ስራሕ ፍቱው፣ ዕጉስ፣ ክሰርሕ በሃላይ፣ ንኻልኦት ኣብነት ኮይኑ ዝሰርሕ ሓደ ካብቶም ቤት ትምህርቲ ንሕና ድሕሪኡ ኢና መፂና። ኣብ 91 ኣብ ተሓዊስናዮ ካብቶም መምህርና ኮይኑ ዝፀንሓና ስቲል ክሳብ ሕጂ ብናቱ መሰረት ከዓ ኣብዚ ሕጂ እዋን ንሰርሕ ኣሎ ማለት እዩ። ኦኬ። ኣብዚ ሕጂ ዘለዎ ደረጃ ክበፅሕ እዩ ኢልካ ሓሲብካ ትፈልጥ ዶ ትኸውን? ምስቲ ዝነበሮ መምህርሲ ኣብ ስነ ጥበባዊ ስርሓት ይነጥፍ ዶ ነይሩ ብትምህርቲ ከሎ? እዋ፣ ኣነ እንታይ መስለኪ፣ ተዋዛይ እዩ ዘይቀልዓለም። ምክንያቱ ንሓደ ነገር ብዋዛ እዩ ተቕርሞ ድራማ ከምዚ ሕጂ ዝርድኣና ዘሎ ሰዓት እዚ። ሕጂ ብሰዓት እዚ ግን ልክዕ ግን እዚ ዝሪኦ ልክዕ ክበጽሕ ይጽበ ነይረ ማለት እዩ። ምኽንያቱ ኩሉ ዘቕርቦ ናቱ ስራሓት ብድራማ፣ ብሰሓቕ፣ ንነገራት ምስትብሃል ክእለት ዝለዓለ ነይሩ። ናይ ምዝማት ክእለቱ እውን ዝለዓለ ነይሩ። እንታይ ዘበለ ንኣብነት ገለ ገለ ናብ ሕክያ ሕክያ ኣብዚኣ ኮይና ንዕሊ ነዛ ገረብ እዚኣ። ነዛ ገረብ እዚኣ ገልጻ ከሎ ብዝተፈላለየ መንገዲ ዝገልጻ እዩ። ምኽንያቱ ናይ ጠዓመ ናይ ምግላጽ ባህሪ ሓደ ካብቶም ኣነ ብጣዕሚ ጽቡቕ ብስእሊ ዝገልጽ፣ ብቃላት እውን ዝገልጽ ነበረ ማለት እዩ። መምህር ጠዓመ ኣብ ቤት ትምህርትኹም ዝካየድ ዝነበረ ስነ ጥበባዊ ስርሓት ይሳተፍ ነይሩ ዶ? ትዝክሮ ተለካ እስከ ግለጸልና። እዋ፣ ንኣብነት ኣብ ናይ ቤት ትምህርቲ ተምሃሮ ነይሮም፣ ናይ መዓልቲ ወለዲ ድዩ፣ ገለ ገለ ንገብረሉ ኣኼባታት ድዩ፣ ኣብኡ እሳተፍ ንሪኦ ነይርና ኢና። ኣብቲ ሰዓት ግን ሕጂ ኢና ንገልጾ ማለት እዩ። ሕጂ ብሰዓት እዚ ኣብዚኣ ኢና፣ ኣብዛ ጥቓ እዛ ባስካ ማለት እዩ። ተምሃሮ ሒዙ ንኣሽቱ ድራማታት፣ መዝሙር፣ ከምዚ ግጥሚ፣ ንኣሽቱ ዋዛ ምስ ቁም ነገር ይገብር ነይሩ። ብዝኾነ ግን እንታይ ሕጂ ዝገልጾ ናይ ጠዓመ ኣብ ሰዓት እዚ እቲ ዝነበሮ ተውህቦ ነይርዎ ማለት እዩ። ሓደ ጊፍት እቲ ተውህቦ ማለት ነገራት ከም ድላይ ገይሩ ገልጾ ይኽእል እዩ ማለት እዩ። ኣብ እዛ ናይ ሓንቲ፣ እዛ ዝበልኩ እዛ ናይ ሓንቲ መጀመርታ ተዋስኦ ትሪኦ ከላ፣ ኩሉ ሰብ እቶም ትፈልጦ ብፍላይ ንሕና እኳ ድሒርና እንዲያ ፈሊጥናዮ፣ እጽበዮ ነይረ እየ ዝብል ኣነ። ብፍላይ ሓደ ይጠቕሶም ነይሩ፣ በዓል ብርሃነ ወልዳይ ዝበሃሉ፣ ሕጂ ጸሃየ ዝበሃል መተዓቢት ኣሎ። ሽዑ ምስ ኣዕለልና፣ ካልእ ከምጽእ ክእል እዩ ድሕሪ ሕጂ ንብል ነይርና። ስለዚ ልክዕ ከም ዝበልና ካብዛ ሰዓት እዚኣ፣ ብፍላይ እዛ ሕጂ እዛ ተኸታተሊ ፊልም፣ ዳላ ከረን ብምሉኡ 99 ሚእታዊት ትከታተላ እየ ዘላ። ንመምህር ጠዓመ ከ ሕጂ ትከታተሎ ዶ ኣለኻ ስራሓቱ? ገለ ካብቶም ተድንቖም ስራሓቱ እስከ፣ ወይ ናይ ሕጂ ዘለዉ ስራሓቱ ገለ በለና ካብኦም። ኣብዛ ናይ እንዳ ዝማም ተበልኪ፣ ኩሉ ግዜ እቲ ናቱ ዘቕርቦ ከም ዳይሬክተር ኮይኑ፣ ከም ደራሲ ኮይኑ ዝዋሳእ ኣስሓቕ እዩ። ምክንያቱ ኩሉ እቶም ካልኦት ዘዳልዎ፣ እቶም ካልኦት ዘቕርቦ፣ ኩሉ ዝኾነ ሰብ ክዛረቦ ከሎ ግን ናይ ጠዓመ መስሓቕ እዩ። መስሓቕ ማለት ከዓ ቁም ነገር ሓዘል እዩ ማለት እዩ። ስለዚ በቲ ስሓቕ ትስሕቕ ኣለኻ፣ ትዕልል ኣለኻ፣ ትዘናጋዕ ኣለኻ፣ በቲ ከዓ ቁም ነገር ትወስድ ኣለኻ። ኣብ መወዳእታ ኸ ንመምህር ጠዓመ ብዛዕባ ስራሓቱ ክገብሮም ዘለዎ እንታይ ለበዋ ከተመሓላልፍ ትኽእል? ነቐፌታ ይኹን ምትብባዕ ይኹን እስከ ቁሩብ ገለ በለና። ጠዓመ ብዙሕ እንዲ ደሪሱ፣ ብዙሕ እንዲ ከም ዳይሬክተር ኮይኑ ሰሪሑ። ኣነ ከም ለበዋን ከም መልእኽትን ኩሉ ናቱ ዝያዳ ሰሓብን ቁም ነገር ዘለዎም ኮይኑ፣ ኣብ ሰሓቕን ወይ ከዓ ዋዛ ምስ ቁም ነገር ዘለዎ ኮይኑ ዝያዳ እንተሰርሐ እየ ዝላቦ። ምኽንያቱ በቲ እቲ ሰብ ቁም ነገር ይመሃር ኣሎ፣ በቲ ከዓ ይዘናጋዕ ኣሎ ማለት እዩ። ሕራይ መምህር ሲሳይ፣ ሕጂ ኸ ስራሓቱ ናይ መምህር ጠዓመ ትከታተሎ ኣለኻ ዶ? ናይ ዝሓለፈ ይኹን ናይ ሕጂ ዝሰርሖ ዘለውን እስከ ብዛዕባኡ ገለ በለና። ሕጂ ይከታተሎ እየ። ኣቐዲመ እዚ እንዳ ዝማም ዘይኮነስ ዋላ ቅድሚኡ ዝነበረ ናቱ ድርሰታት ኣከታቲለ ይከታተሎም እየ። ኣብኡ እውን ዘለኒ ሓሳባት ምሽ ኣለኪ፣ ነቲ ሓደ ንምትብባዕ፣ ካልኣይ ነገር ንምቕጻሉ ብዙሕ ግዜ ንራኸብ ኢና። ማለተይሲ ፎሎ ኣፕ ክገብሮ ጸኒሐ። እዚ እንዳ ዝማም እውን እዚ ኣብ ዝጀመረሉ ቀጻሊ እየ ዝከታተል ነዚ መደብ እዚ። ኣብዚ መደብ እዚ ሕጂ ብዙሕ ናይ ብሓቂ ኣፕሪሼት ዝገብሮ ናቱስ ሓደ እቲ ሓሳብ እዩ። ሓሳብ ኣብኡ ዝቐርብ ናይ ብሓቂ መሃሪ ዝኾነ ሓሳባት እዩ ዝቐርብ። እቲ እዋናዊ ብምዃኑን እቲ ሓሳብ ንባዕሉ ሓደ ስሎ፣ ካልኣይ ናይ ኣቕረብቲ ናቶም ማለቶም ተዋሳእቲ ኣብኡ ዘለዉ ናይ ብሓቂ ነቲ ዝተዋህቦም ገጸ ባህርያትሲ ናይ ምልባሶም ኣሎ። ሕጂ እሱ ነቲ ሕብረተሰብ ሰሓቢ ዝገብሮ። ልዕሊ እቲ ሓሳብ እቶም ኣብኡ ዘለዉ ተዋሳእቲ ነቲ ዝተላበስዎ መልክዓት ናይቲ ክዋስእዎ ዝግብኦም ናይ ብሓቂ ዋፅእዎ ምዃኖም። እዚ ኸዓ ናይ ብሓቂ ኣነ ሕጂ ማለተይሲ ምስ ሰባት እዛረብ እየ። ሕጂ ዳርጋ ዝኾነ ኣብ ዝኾነ ዝኣተኻዮ ገዛ እታ ዝቐርብ ፕሮግራም ናይ እንዳ ዝማም ሰብ ብጽሞና እዩ ዝከታተሎ። እታ ፕሮግራም ዳርጋ ደይ መዓልታዊ ንዓ ኣብታ ሰሙናዊ ትቐርብ ዘይከታተላ ኣሎ ኣይብልን እየ። ትዕላል እውን ሰምዐ ኸዓ ሓሳባት ዝቐርብ። ሕጂ ሲ ምናልባት ኣብ ጉድለታት ኣነ እዚ ኣሎ ክብል ኣይክእልን እየ፣ ግን ዝቐርብ እዋናዊ ሓሳብ ስለ ዝኾነ ተኸታታሊ ኮይኑ ግን እዋናዊ ሓሳባት ብምዃኑ ናይ ብሓቂ ክቕጽል ዘለዎ እዩ። ናይ ብሓቂ እቶም ኣብኡ ዘለዉ ተዋሳእቲ ኸዓ ናይ ብሓቂ ኣነ ዘድንቖም። ኣብ መወዳእታ ኸ ንመምህር ጠዓመ ክተሕልፈሉ ትደሊ ለበዋ፣ ነቐፌታ እውን እንተሎ ዝያዳ ክሃንጾ ስለ ዝኽእል እስከ። ሕጂ እኮ ማለተይሲ ነቐፌታ ኢለ ከቕርቦ ዝኽእል ኣነ እኳ ብዙሕ ዘሎ ኣይመስለንን። ዝኾነ ኣብ ስራሕሲ ኣወንታዊ ጎኒ ክህሉ ይኽእል እዩ፣ ኣሉታዊ ጎኒ እውን ክህሉ ይኽእል እዩ። ብሓፈሻ ግን እንተገድሰኒ እቲ ሓሳብ ዝቐርብ ዘሎ እዩ። እቲ ሓሳብ ዝቐርብ ዘሎ፣ እቲ ነቲ መደብ ዝተዋህቦም ዝተላበስዎ ገጸ ባህርያት ናይ ብሓቂ ኣፕላይ ገብሩ ምህላዎም እቶም ተዋሳእቲ እሞ እዋናውን መሃርን ብምዃኑ ናይ ብሓቂ ክሳይ ዝገብሮ። ምናልባት ከም ሓሳብ ንራኸብ ስለ ዝኾንና፣ እንተ ብኣካል እንተ ብቴሌፎን ንራኸብ ስለ ዝኾንና፣ ምናልባት ኣብ ዝመጽእ ግዜ ክቐርቡ ዝኽእሉ ሓሳብ ተለኒ ከኣ እክብ ኣቢለ ሓሳብ ክልግስ ግድነት እዩ። የቐንየልና። ሓላይ ገንዘብኪ። ኣብዚ መራኸቢና መምጺእና ጉዳይ ብዛዕባ መምህር ጠዓመ እንድዩ። መምህር ጠዓመ ትፈልጦ ዲኻ? መዓስ ኢኹም ትፋለጡ? ወላ ስርሓቱ ኢኻ ትከታተሎ? ኣነ መምህር ጠዓመ ብዝያዳ ብሓንሳብ ሓቢርና ኮፍ ኢልና እኳ ምስ ውዕል ኢልና ኣይንፈልጥን። እወ። ከም ወዲ ከረን መጠን ግን ይፈልጦ እየ። ዝያዳ ከኣ ኣብቲ እሱ ዝነጥፎ ዘሎ ስራሕ ኣብ ናይ ተዋስኦ ስነ ጥበብ ዓለም እወ። ኣብ ስክሪን ዝያዳ ይከታተሎ። እቲ ብሉጽነት ናቱ እውን ስለ ዘድንቖ፣ ጽቡቕ ገይረ ስለ ዝከታተሎ፣ ዳርጋ ከምዚ ዝፈልጦ ኮይኑ፣ ብቐረባ ከም ዝፈልጦ እየ ዝስምዓኒ። ሕራይ፣ ካብተን ተድንቐን ስራሓቱ ኣለዋኻ ዶ ናይ መምህር ጠዓመ? ከታተሎ ኢልካኒ እሞ፣ ተድንቐን ስራሓት ኣለዋኻ ዶ? ኣለዉ፣ ብዙሕ እዩ። ሕጂ ንኣብነት እዚኣ ሕጂ ብተኸታታሊ ትቐርብ ዘላ እንዳ ዝማም፣ ኣብኣ ኸኣ ዝያዳ ኣተኩሮ ገይረ ንዓ ብዙሕ ይዕዘባ። ብዙሕ ሰሓቢት ኮይና ኸኣ ረኺበያ። እቲ ድርሰት እውን፣ እቲ ኩሉ ኣቀራርብኡን ገለ ኸኣ ብጣዕሚ እየ ዘድንቖ። ኣነ ዝያዳ እቲ ንኣይ ብጣዕሚ ዝስሕበኒ እቶም ተዋሳእቲ ኣኣብ ቦትኦም ምስክዑ እዩ ንኣይ ዝገርመኒ ማለት እዩ። ዝመስጠኒ ነገር ማለት እዩ። ምኽንያቱ፣ ኣብ ደይ ስርሑ እንድሕር ኣትዩ ሰብ እቲያ ፊልሙ ብምልእታ ከም ትበላሾ ርዱእ እዩ። ግን ናይ መምህር ጠዓመ ብልጫ ግን ዝያዳ ነቲኦም ተዋሳእቲ ኣላልዩ ኣኣብ ቦትኦም ምስኳዕ ዝያዳ ዓቕሚ ከም ዘለዎ ዘርኢ እዩ። ንኣብነት፣ መስፍን፣ ሃንጣል ከኣ፣ እዚ ተተ፣ ዝያዳ ሞቶር ናይቲ ፊልም ኢለ ክጽውዖም ይኽእል ማለት እዩ ኣነ። ስለዚ ብሓፈሻ እንድሕር ርኢኻዮ ነናቱ ሰብ ብሉጽነት ኣለዎ። ናይ ጠዓመ ረፋይነ ግን ሕልፍ ዝበለ ኣገባብ ወይ ዳይሬክት ዝጥቀም ስነ ጥበበኛ ወይ ደራሲ እየ ክብሎ እኽእል። መምህር ጠዓመ ገና ኣነ ተምሃራይ ከለኹ እየ ዝፈልጦ። ብኣጋጣሚ ኮይኑ ከም መምህር ንዓይ እኳ እንተዘይመሃረኒ መምህር ምዃኑ እየ ዝፈልጥ። ግን ብኣጋጣሚ እቲ ዝንባሊኡ እቲ ስርሑ ዝሰርሓሉ ዝነበረ ኣብዚ ናይ ስነ ጥበብ ከም ደራሲ፣ ጠርናፊ ጉጅለ ባህሊ ሳልሞን ባንድ እውን ትበሃል ነይራ ኣብ ከተማ ከረን። ብዕሩኽተይ ገለ ነጊሮምኒ፣ ዝንባለ ኣለካ እሞ ንዓ ገለ ገለ ምስ በሉኒ፣ ኣብታ ጉጅለ መምህር ጠዓመ ዝመስረታ እያ። ኣብኣ ተጠርኒፋ ማለት እዩ። ንመጀመርታ ኣፈን ኣውሊላናስ ካብኡ እዩ ዝጅምር። ንመምህር ጠዓመ ከዓ ብጣዕሚ እየ ደድንቖ፣ ምኽንያቱ ኣብ ዝሰርሖ ረጊጹ ዝኸይድ ሰብ እዩ ማለት እዩ። ብወላቕ ዘላቕ ዝሕዝ ኣይኮነን ማለት እየ። መምህር ጠዓመ ኣነ ብፍሉይ ዘለልዮ ደራሲ እዩ። ድርሰት እዩ፣ ሓይሉ ኣብ ድርሰት እዩ። ሓፈሻዊ ግን ወላ ኣብቲ ኩሉ ናይ ኣርቲ ማለት ከም ዘየምቲ ነይሮምና፣ ገጠምቲ ነይሮምና፣ ቀረጽቲ ነይርና፣ ብዙሕ ነገራት ኣብ ኩሉ ጀነራል ዝኾነ ሓንጎል እዩ ዘለዎ ማለት ኣብ ኩሉ መጺኡ ኣብታ ናተይ ፊልድ ኢሉ ዝሕጸር ሰብ ኣይነበረን። ኣብ ኩሉ ድማ ከም ዓቢ ከም ኣያና ወይ ድማ ኣብ እቲ ናይ ኣቦነት ክስታይ እዩ እቲ ዕድሚኡ ናቱ ከም ዝረኣየኒ ማለት እዩ። ብኡ መጠን ድማ ምስቲ ዘለዎ ብቕዓት እቲ ንሪኦ ተጨባጢ ምሳና ስለ ዝነበረ ድማ ሰረት ከዓ ስለ ዝነበረ እቲ ናተይ ሌላ ብፍላይ ብውልቀይ ማለት እዩ። መምህር ጠዓመስ ኣብ ኩሉ ባይታ ነይርዎ እየ ድብል ኣነ። ዓቢ ተራ ከዓ ተፃዊቱ እዩ ኣባና ኣብቲ ናትና ምዕባለ ኣብቲ ናትና ዝገበርናዮ ሞያስ ብዙሕ ተራ ናቱ ኣለዎ። ሕጂ ኸ ስርሓት ትከታተሉ ዶ? እንዳ ዝማም እዚኣ እከታተላ እየ። ብጣዕሚ ጽብቕቲ እያ። የድንቖ ድማ። እቲ ኣነ ካብ ኩሉ ደሐጉሰኒ ናይ መምህር ጠዓመ፣ እቲ ናቱ ዋሕዚ፣ እቲ ናቱ ዝምባለ ኣብቲ ዘለዎ ዓውዲ ስኒ ዘይሕጸር ምዃኑ እዩ፣ ደየቋርጽ ምዃኑ እዩ ኣነ ድረኣየኒ ማለት እዩ። ኣብ መወዳእታ ክትብሎ ትደሊ ተለካ፣ ንመምህር ጠዓመ ክተሕልፎ ትደሊ መልእኽቲ ተለካ፣ ለበዋ ይኹን ዝያዳ ከዓ ነቐፌታ ማለት እዩ፣ ዕድል ክበካ። ኦኬ፣ ኣነ እኳ ነቐፌታ ኣይክህልወንን እዩ ብርግጽ፣ ግን መምህር ጠዓመ ኣብዛ ናይ ዝማም እትብል፣ እንዳ ዝማም እትብል ድርሰቱ፣ ሕጂ ብዝያዳ ተኸታታሊ ስለ ዘላ፣ ኣብዚ ሕጂ ኣብ ዝዝከረኒ ዝያዳ እየ ክምስክር ድኽእል። ኣብዚኣ ብጣዕሚ ኣደናቒት እያ። እንተኾነ ግን ኣብኡ ዘሎ ብዙሕ ጸርፍታት ወይ ድማ ዝተጋነነ ናይ ከምዚ ኣብቲ ዝተዋህቦም ፖርሽን ገለ መለታሲ፣ ዳርጋ ተጸላላዊ ፖርሽን ይደጋገም ኮይኑ፣ ማለትሲ እተን ዓበይቲ ኣንስቲስ ከም ዓሻ ኮይነን ክዋስኣ ከለዋ ትሪአን ኢኻ፣ ወይ እቶም ንኣሽቱ እውን ከምዚ ናይ ዕሽው ዝበለ ነገራት ፖርሽን ተዋሂቦም ንዑ ተላቢሶም ከብሉ ትኽእል ኢኻ። ግን እቶም ዓበይትን እቶም ንኣሽቱንሲ እቲ ዘብልዎ ናይ ጠባይ ናይ ምልምማድ እንታይ ሽሙሲ ክወራረስ ከሎ ትሪኦ እሞ ንቁሩብ እንታይ ሽሙ ዶ እንታይ ደኣ ገለ ትብል፣ ጸርፊ ኸኣ ገለ ተስተውዕል ነው። ሕጂ ኣውታት እምበሪ ካልእ ወላ ሓንቲ ብጣዕሚ ዘይተጠመተ ኩርናዕ ስለ ዝረኣየ ልዕሊ ኩሉ ኣነ ዝያዳ እንታይ ሽሙ ገብረኒ፣ ምኽንያቱ ኣዘናጋዒ ኸኣ እዩ ኸኣ እሱ እንዳምሃረ እንዳስሓቐ ስለ ዘዘናግዕ ዝያዳ ናቱ እንታይ ሽሙ ኣለኒ ማለት እዩ። የቐንየልና። ክቕጽለሉ ኸኣ ተስፋ ንገብር፣ ትጽቢትና እዩ ድማ። ሕራይ መምህር፣ ምስ ጠዓመ ኣበይ ኢኹም ትፋለጡ? መዓስ እዩ ሌላኹም? ሓቲተ ከም ዝረኸብኮስ ኣብ ቤተ ክርስቲያን ብሓንሳብ ተገልግሉ ነይርኩም ኢሎሙን እሞ፣ ከመይ ዓይነት ንጥፈታት ነይርዎ መምህር ጠዓመ ብሕጽር ዝበለ ክትገልጸለይ? መምህር ጠዓመ ካብቶም ኣብቲ እዋን እቲ በላሕቲ ዝነበሩ፣ ሕጂ ንባዕሉ ሕጂ ከምዚ ካብቶም ቀዳሞት እጣና መጎር ዝበሃል ኣሎ ትምህርቲ ናይ መንፈሳዊ ትምህርቲ፣ ሕጂ ካብቶም ቀዳሞት ዝኣተወ እዩ ነይሩ ማለት እዩ። ሽዑ ኣብኡ ንክትበጽሕ ብጣዕሚ ሓያል ክትከውን ኣለካ። ካብቶም ቀዳሞት ዝኣተወ እዩ። ሕጂ ጎኒ ጎኑ ከዓ መንፈሳዊ ተዋስኦታት የካይድ ነይሩ። ሕጂ ምስዚ ሕጂ እዋን ዘካይዶ ዘሎ ተዋስኦታት ክትሪኦ ከለካ መበቆሉ ሕጂ ኣብኡ እዩ። ከም ቅዱስ ገብርኤል መልኣኽ ኮይኑ ይዋሳእ ነይሩ። ኣብ ቤተክርስትያን ኢኻ ትገብሮ። ስለዚ ካብቶም ኣብቲ እዋን እቲ ንፉዓት ዝነበሩ ኣገልጋሊ ቤተክርስትያን እዩ ነይሩ ማለት እዩ። ሕጅስ እታ መሰረታ ናይ ስነ ጥበብ ኣበጋግስኡስ ካብ ቤተክርስትያን እዩ ማለት እዩ? እወ፣ ካብ ቤተክርስትያን እያ ትብገስ። ካብ ቤተክርስትያን ትብገስ። ኣብኡ ጎኒ ጎኒ እውን ኣብ ኣብያተ ትምህርቲ እውን፣ ከምዚ መዕጸዊ ቤት ትምህርቲ ገለ ክግበር እንከሎ ተዋስኦታት እውን ይሰርሕ ነይሩ፣ ይገጥም ነይሩ እውን ሽዑ እዋን ማለት እዩ። መሰረቱ ሕጂ ኣነ ከምኡ ኮይኑ ዝስምዓኒ ምሳይ መተዓብይተይ ስለ ዝኾነ ማለት እዩ። ኦኬ። ሕጂ ኸ ስርሓቱ ትከታተሎ ዶ? ኦ፣ ይከታተሎ እየ። ይከታተሎ እየ። ካብ ድርስታቱ፣ ቀደም ኣብዚ ከረን እውን ናይ መድረኽ ተዋስኦታት ብዙሕ ደሪሱ፣ ናይ ኣብያተ ትምህርቲ መንእሰያት ኣኪቡ ይዋሳእ ከም ዝነበረ፣ ናይ መድረኽ ድራማታት ኣብ ሲኔማ ኢምፕሮ ይርኢ ከም ዝነበረ እፈልጦ እየ። ደሓር ናብ ፊልሚ ምስ ተሰጋገረ፣ ምቁር መርዚ ዋላ ካልኦት ድራማታት፣ ከም ዳይሬክተር ኮይኑ፣ ከም ደራሳይ ኮይኑ የገልግል። ዋላ ሕጂ እውን እዛ ኣብዚኣ ሲዝናል ዝኾነት ምሻላ እንዳ ዝማም ትብል እውን ኣብኡ ይከታተሎ እየ ብሓፈሻ። ካብቲ ብዙሕ ስርሓት ናይ መምህር ጠዓመ እታ እዚኣ እየ ዘድንቓ ትብላ ፊልም እስከ እንታይ እያ ንገረኒ መምህር? ሕጂ ብሓፈሻ ኩለን የድንቐን እንድየ። ዋላ እዛ ሕጂ እዛ ዝበልኮ እዛ ሲዝናል ትብል እንዳ ዝማም እውን የድንቓ እየ። ግን ኣነ ከም ሰብሲ ምስ ኩነታት ናይ ሃገርና ኣብቲ ዕድመ እቲ ከዓኒ ዝፈትዋ ፊልም ደራሲ ምቁር መርዚ እዩ። ኣብኣ ሕጂ ከም ደራሳይን ከም ተዋሳኣይን ገለ እውን ከም ዳይሬክተር ይሳተፍ እዩ። ስለዚ እታ ብልጽቲ እያ እታ ተዋስኦ እቲኣ። ካብተን ናይ ሃገርና እውን ደረጃ ፊልምሲ ጀማሪት ክትብላ ትኽእል። ኣለዋ እንድየን ቅድሚኣ እውን ዝተሰርሓ፣ ግን ምስቲ እዋን ቴክኖሎጂ ናይ ፊልም ምስግጋሩ፣ ስለዚ ኣነ ብኸምኡ ፈትዋ ማለት እዩ። ብሓፈሻ ግን ድርሰታቱ ብጣዕሚ ደስ ዝብለኒ፣ እከታተሎ እየ ማለት እዩ። ኩሉ ግዜ እከታተሎ እየ ማለት እዩ። ተዋሳእቲ ትበሃልሲ እንታይ ዓይነት ጠባይ ምመረጽካ?